አርስተ ዜናም ዋና ዳይሬክተር ግልጋሎት ብሔራዊ ድሕንነት አምባሳደር ሬድዋን ሁሴን ሰሙያ መራኸብ ተሓፋሽ ብሔራዊ ረብሓታት ንምሕላው ብትኹረት ክሰርሑ ይግባእ ኢሎም እስላማዊ ስልጣነታት ኣብ ህንፀት ሃገረ መንግስቲ ዝነበሮም እጃም ዝለዓለ ምንባሩ ተመራመርቲ ታሪክ ሓቢሮም ዜና ወፃኢ ኣብ ልዕሊ ኢራን ዝካየድ ዘሎ ወታደራዊ ወፍሪ ቀስ ብቐስ ከም ዝካየድ ፕሬዚዳንት ኣሜሪካ ዶናልድ ትራምፕ ፍንጭ ምሃቦም ተገሊጹ سلام أنا بالله زخوركم تملكتنا كما يتعلو لك ساعات تشعات تقينو كم تلمود معد زينا حزنا متينا لنا زيناتات ندا مرحكم ساخم صنح أنا برام في الساية فلما جن حتار ملقت تخاتنا الملس زينانا يجمر بحتار زيناتاتي كجمرم وانا دايركتور قلقالوت بيراوي دحنة امباسادر ريدوان حسين سوميا مرحب تحفاش بيراوي ربحاتات نمحلاو بتخرات كسرحو يقبا إلهم بعد مزدي مرة تحفاش إثيوبيا مس يونيفرسيتي أديس أبابا بمتحبر أب هجرة وربحاتات مياوي سنة مقبار كمجون أب بوليسين استراتيجين زوريا ز سلطنوز تفرالي غازيت أنياتات مرة تحفاش مريقوم أمباسادر ريدوان حسين أب تمرها قبري أب زم حالف وملغتي من تهاجر كي تدقم بحدنة الدوم بال أجداس مخانيهم جلسهم زلهم أبزي مداي قد مرخب تحفاشات لعل مخان وملكيتهم سميا مرخب تحفاش أب بيرا وربحاتات تقولت هيبهم كسرحو كم زقباون أتحساسيبهم مرها قبري حملة أسر شفان دني إثيوبيا بمعباي كل مداو قطبة ربحة إنا بركته كم زرقب منستر حريشة أديسو عرقام قليس أملهم حلفتي سرح عودي حرشة فيدرالين كلاتين أبا استرخبلو ملكتا هافتي تفترو منقستي مدمر أبا تحت زمل مري حساب نمعالتي دني عالم زملكات مدرخ مخكر يكايد لهم منستر حرشة عدي سوار قابتوان منقستي مدمر نمرها قبر حملواي أسر زهابو تخرت هافتي تفترو بمحلاو كل مداوي قطبا ربحة زدن فعوصيتات كم استرخبلو حبيرم يوم سلازقونا دما بز حلف عامتات لوطي لعلي 48 بليون فلسات بمتكال شفان دن إثيوبيا كابز نبرو 17.3 ميتاوي ناب 23.6 ميتاوي معباي كم استخالة تزاريبهم أب زوبا ولقا كلم ولقا مالتيو وردا لالوك علي بكلاستر مسنو زلم عمر تسرناي أب مكاب كم زركبو حرستوت تكابي تزاريبهم أبتي زوبا كسب حزي كاب مسنو كابي حدا نتبي شوعات مليون كنتال مرتسرناي مكابو بيت صحفة حرشاتي زوبا فليتولهم أم حداري وردا لالوك علي أيتا فيرا إتفا أبتي وردام أبلع لعسرة الشح هكتار مريت زلمع مرتسرناي مسنو نتأكب كم زركب تزاريبهم لهم مكتل أم حداري زوبا كلم ولقا أيتا منقستو درسو بوغنهم أبتي زوبام كم مسلو سرناي زلم زركب مرتي كاوان ناوان ناوسغ مخانو بمقلاس اتي زبط حمرتي بزناب كي بلاشوم اتي حبرة السبب زبط حمرتي بوفري كيكب تعوعي تقريبا كبل بصحفة كوميونيكيشن زوبا ولقا صابسي بلوم الله أكبر الله أكبر الله أكبر الله أكبر لا إله إلا الله الله أكبر الله أكبر ولله الحمد الله أكبر الحمد لله
نجيل القمر الله أكبر الله أكبر ثم اصطفاه جواد الأبر الله أكبر الله أكبر من نسل عمرو فكان الأخير الله أكبر الله أكبر من بين الخيار كما في الخبر الله أكبر الله أكبر بديع الفطر لله الأكبر الله أكبر الله أكبر عديم المثل من بين الفطر الله أكبر الله أكبر صل وسلم عليه الأكبر الله أكبر الله ማድ ዜናና ይቕጽል ተመልከቲ ሕዚ ድማ ናብ ዝርዝር ዜና ክሕልፈኩም እስላማዊ ስልጣነታት ኣብ ህንፀት ሃገረ መንግስቲ ዝነበሮም እጃም ዝለዓለ ምንባሩ ተመራመርቲ ታሪኽ ይሕብሩ ብፍላይ ድማ ስልጣነ አዳልን ባሊን ጥንኩር መጠን ሃፍትን ወታደራዊ ዓቕምን ምምስራት ከም ዝኽኣሉ ተገሊጹ ዘሎ ንጸብጻብ ተስፋዬ ጫኔ ሙሉብርሃን ግርማይ ኢትዮጵያ ወናኒ ጸጋታት ታሪክን ትማልኣ ድማ ከም ዘብሪ ኮከብ ዝደመቐላ ሃገር እያ እዚ ገጸ በረከት ታሪካ ድማ ኣብ ዝተወሰነ ዘፈር ጥራይ እንተኾነ ካብ ባህሊ ክሳብ ኪነ ጥበብ ካብ ኣብ መሰራርታ መንግስቲ ክሳብ ብዝሃነት ሃይማኖት ዝቕጽል እዩ ካብ መንግዞም መንግስታት እስላማዊ ሱልጣነታት ዝጽርሑ እንትኾን ኣብ ንግድን ባህልን ፖለቲካን ከምኡውን ኣብ ዘፈር ወታደር ኢትዮጵያ ኮይና ንኽትቕጽል እጃሞም ኣወፍዮም እዮም بسم الله الرحمن الرحيم الحمد لله رب العالمين آمين ኢትዮጵያ ብዘይ ተሳትፎ ዜጋታት ኣብ ዝሕዘላቱ ብርኪ ኣይበጻሕትን ካብ ዘበናዊ ጅማሮ ታሪካ ቀዲሞም ኣውሳን ሃረርን ሸዋን አዳልን ዝመሳሰሉ ስልጣኔታት ናይቲ ማሊ ኢትዮጵያ ንኸተነጽ ኣኽኢሎም እዮም ኣብ ህንጸት ሃገረ መንግስቲ ዝነበሮም እጃም ዝለዓለ ምንባሩ ድማ ተመራማሪ ታሪክ ፕሮፌሰር አደም ካሚል ይገልጹ በተለይ የዓቂል ኢብን አቢ ጣሊብ ልጆች በከፊል ቤት ይሰደዳሉ በዘይ በኩል አርገው መልሰው የኛ ብፍላይ ደቂ አኪን ሊብናን ጣሊብ ብዘይላ ገይሮም እዮም ተሰዲዶም ፈለማ ካብ ሽዒባ አክሱም አዶሊስ ኢሎም ወጽዮም እዮም ኣብ መበል ካልኣይ ድማ ብዘይላ እዮም ወጽዮም ኣብ ኢትዮጵያ ሰፊሮም እዮም በዚ እዩ ስርወ መንግስቲ ምስፍሕፋሕ ዝተጀመረ አዳል ድማ መንግስቲ ዓፋር ንብሎ እዩ ንሱ ድማ ካብ ጠረፍ ሶማሌ ክሳብ ጠረፍ ሱዳን ዝሓዘ እዩ ነይሩ እዚ ዘይላ ዝበሃል ዝነበረን ንቡርን ስርዓት እዩ ሕዝን ዘላ ኢትዮጵያ ካህዲ ምዃንን ህንጸት ሃገረ መንግስቲ ኣብ ማእኸላይ ዘበን ዝነበሩ ሱልጣነታት ኢስላም ዝለዓለ ኣበርክቶ ከም ዝነበሮም ፕሮፌሰር አደም ካሊድ ይገልጹ ግዛታቸው ሁሉ ጠረፍ ጠረፉን ነው የሚያካሄደው ጠረፍ ጠረፉን ስንል ደግሞ ቀይ ባህርን አስታኮ ግዛቶም ብሙሉ ካብ ጠረፍ ናብ ጠረፍ እዩ ነይሩ ንቀይሕ ባህሪ ዝሓቆፈ ስርዓት እዩ ነይሩዎም ዝመጹሉውን ካብ ሃገራት ዓረብ እዩ ስለዚ ዝነበሮም ርክብ ኣስፋፊሖም ዘፍሪዎ ምህርቲ ቀይሕ ባህሪ ኣቋሪጹ ይሸጡ ነይሮም ማለት እዩ ኣዝዮም ብቁጠባ ዝማዕበሉውን እዮም ነይሮም እቶም ዝነበሩ ስልጣነታት ብቁጽሪ ብርክት ዝበሉ ከም ዝነበሩ ዝሓበሩ እቶም ተመራማሪ ታሪክ ሰፊሕ ብዝሃነትን ዝተጠናኸረ ወታደራዊ ዓቕሚ ከም ዝነበሮምን ይገልጹ እነሱ ያስተዳደሩት የተለያዩ ስርዓተ እስላማዊ ስርዓቶች እዛ አካባቢ ንሳቶም ዝመሓደርዎ ዝተፈላለየ እስላማዊ ስርዓታት ዝነበሩ እንትኸውን ንህዝቢ እቲ ከባቢ ዝሓቐፈ እዩ ነይሩ ብምኽንያት እዚ ድማ ዝተረጋግዐ መነባብሮ ንክመርሑ ገይርዎም እዩ ናይ ባዕሎም ዝኾነ ቤት ፍርዲ ነይርዎም እዩ ቤት ትምህርትን መሰልጠኒ ወታደራትን ዝሓዘ ማእኸል እውን ነይርዎም ባዕሎም ዘመሓድርዎ ፍልፍል እቶትን ዕዳጋን ነይርዎም እዩ በዚ እውን እስላማዊ ስልጣነታት ኢትዮጵያ ዓለም ዓረብ ምስ ህንድን ምስ ካልኦት ሃገራት ዓለም ብንግድን ብባህልን ከምኡውን ብፖለቲካ ካብ ምትእስሳር ዝሓለፈ ዝተረጋግዐ እስላማዊ ማሕበረሰብ ንኽፍጠር ምግባር ክኢሎም እዮም ካብ ሃይማኖታዊ ትሕዝቶ ሓሊፉ መዕረፊ ነብስ መግለጽ ልዕልነት ጥበብን ዝኾነ መንዙማ ክሳብ ሎሚ ብሃገር በቀል ዜማታትን መሳርሕታትን ደሚቑ እናገልገለ ይርከብ ዝተሰበረ ዝጽግን ዝረሓቐ ዝምልስን ውርያት ሰባት ዝውደስሉን እዚ ዓብይ ናይ ጥበብ ስራሕ ኢትዮጵያ ባዕላ ኣመላኺዓ ንዓለም ዘበርከተቶ ዘደንቕ ሃፍቲ እዩ ጸብጻብ محمد አልቃድሪዩ ከም ስዕብ ተዋዲ ቀርብ ይተኻተና ንመለስ بسم الله الرحمن الرحيم بسم الله الرحمن الرحيم اللهم صل على زين الوجود بسم الله الرحمن الرحيم بلان جمرنا يا كريم انكم برن كفت لن صماد
ብዙሓት ጽሑፋት ታሪኽ እንትግለጹ ኢትዮጵያ ቀዳመይቲ መባጽሕ ሃይማኖት ምዃና የረጋግጹ። ኢትዮጵያ ዝተቐበለቶ ሃይማኖት ምስ ክብሩ ሓልያ ንዓለም ኣጽኒሓላ። ዝተውሃባ እምነት ባህልን ስነ ጥበብን ምስ ናይ ባዕላ ማንነት ኣዋሃሂዳ ብሃገር በቀል ቀለም ኣመላኺዓ ጋህዲ ምግባራ እንትለዓል ምስ ሃይማኖት እስልምና ዝጠበቐ ርክብ ዘለዎ መንዙማ ተጠቃሲ እዮም። اللهم صل على محمد نبي زين يا قرة العين اللهم صل على محمد ونسل ودسا بمنا كوافا يا طيبة مشرة يا طيبة شريفة قلباجنا نزام مدد لغرف لو وزوزه عند من رفا يا ني وداج يتو نبي زين يا نبي زين يا نبي زين يا قرة العين اللهم صل على محمد ኣብ ሃገራት ዓረብ መድህ ተባሂሉ ዝፍለጥ እዚ ጥበብ ውዳሰም ኣብ መሬት ሓበሻ እንትረግጽ ብቋንቋም ብዜማን መሳርሕታትን ተኸሺኑ ናይ ባዕሉ መልክዕ ተላቢሱ ብዝተፈላለዩ ሃገርኛ ቋንቋታት ክሳብ ሎሚ ናይ ብዙሓት ቀልቢ እናስሓበ ብመልክዕ እናደመቐ ቀጺሉ ይርከብ። መንዙማ ማለት ያው ውዳሴ ማለት ነው። መንዙማ ማለት ውዳሴ ማለት እዩ። ደቂ ሰባት ኣብ ዕለታዊ ናብርኦም ብዝተፈላለዩ መልክዑ ስምዒቶም ዝገልጽሉ ንኣብነት ነተፈጥሮ ብምድናቕ ንስራሕቲ ኣላህ ብምድናቕ ናፍቆት ነቢይና ኣብ ምግላጽ ብሓፈሻ ዕለታዊ ምንቅስቓሳቶም ብምግላጽ ካብ ዝጥቀምሉ እቲ ሓደ እዩ መንዙማ። መንዙማ ዓረብኛ ናብ ኣምሓርኛ እናለወጡ እናጽሓፉ ዝተፈላለዩ ዜማታትን ግጥምታትን ዘዳለው ዝተፈላለዩ ሓሪማታት ኣለዉ። ካብ መሰረቱ ድማ ከም ዝኾነ ዓይነት ስነቃል ሃፍቲ ህዝቢ እዩ። ከም ኢትዮጵያ ተሪእና ብትግርኛ ኦሮምኛን ኣምሓርኛን ዝተሰርሑ ዜማታት ክንረክብ ንኽእል ኢና። ቀንዲ መበገሲኡ ሃይማኖት እዩ። ኣብ ቁርኣን ዘለዉ መልእኽትታት ክኸውን ይኽእል፣ ታሪኽ ተኸተልቲ ነብይ ክኸውን ይኽእል፣ ነዚኦም ኩሎም ዝገልጽ እዩ። እዚ ሃፍቲ ጥበብ ልቢ የለስልስ ካብ መስመር ዝወፀ ድማ ይምልስ። ኣብ ውሽጢ መንዙማ ልዕልና ፈጣሪ ይውደስ፣ ፍቕሪ ነብዩ መሐመድ ሰለላሁ ዐለይሂ ወሰለም በዚ መንገዲ ይዝከር። መንዙማ ንማሕበረሰብ ሙስሊም መዝገብ ታሪኽ ሃይማኖት እዩ። ኣብ ውሽጢ መንዙማ ጀጋኑ ሓበሻ ይውደሱ እዮም። እቶም ዘመናት ብፍልጠትን ፈተናን ሓሊፎም ነቲ እምነት ጠጠው ዘበሉ እውን ዝደምቁሉ እዮም። ታሪኾም ብግጥምታት ተቆፂሩ ናብ ወለዶ ይመሓላለፍ። እዚ መንዙማ ኣብ ውሽጢ እስልምና ጠጠው ዝበለሉ ጽኑዕ መሰረት ከም ዘሎ ዘርኢ እዩ። ወዳው የተቆረ ቀልበ ነጩ ቢላል ባሪያ የባሪያ ልጅ እያሉት ኖረዋል። ሐበሻ መሆኑን ለዓለም አውጇል። እሱን የሸጠ ሰው ሁለዚህ ይላል እያለ ያለቅሳል። ባልተወለድኩኝ ኑር ልዓይን መንዙማ ልዕሊ ቃላት እዮም። ቀለም ኢትዮጵያውነት ጥልቀት እምነትን መግለጺ ጥበብን እዮም። ሎምን ጽባሕን እዚ ዘደንቕ ጥበብ መንፈስ ደቂ ሰባት እናሐደሰም ንታሪኽ እናዘኻኸረም ክነብር እዩ። حزر ما نب زين عداقا كنسجرن أب العلي قرب ندادي زفتصمو جبنات زو سد سقمتي تتنخيرو نقص على كم زخنم منستر نقدن زواوي متأثرن أفليت اللهم أب كيد عدقيتن كففل الندادي زرأيو زي حقاو سرعتين مكوصار أب شدشتا كلاتن كلتا محدار كتماتاتن استجمر استوارد وفري لعلو تصيت النامت كم زخنة منستر نقدن زواوي متأثرن دكتور كاساون غوفي غليصوم اللهم أبز حلفو معالتታት بستقبر العول كتتلن قوزطرن ون زتفرالي سقمتታት كم ستوسدو غلغالو زينا إثيوبيا كابتي منستر بزرخو حبريتا يملاختم بمسارة زي دمام بزي حقاو مقدي ناتزاور زنبرم 250 شحن 220 لتر بنزين 198 شحن 432 لتر نفتان كم زتورسيو تغليص زلهم
ቅልውላው ማእኸላይ ምብራቕ ኣብ ቁጠባ ዓለም ዓብዪ ጽዕንቶ ፈጢሩ ይርከብ ኣብ ሳልሳይ ሰሙኑ ዝርከብ ኩናት ኣሜሪካ እስራኤልን ኢራንን ኣብ ክንዲ ምዝሓል እናተገደደ ይኸይድ ምህላው ተገሊጹ ዘሎ ነዚ ስዒቡ ኣብ ወሽመጥ ሆርሙዝ ዘጋጠመ ወታደራዊ ወጥሪ ምንውሑ ኣብ ዓለም ለኸ ቀረብ ነዳዲ ዓብዪ ምዝባዕ ኣስዒቡ ይርከብ ብፍላይ ሃገራት ኤስያ ማእኸላይ ምብራቕን ኣፍሪካን ከቢድ ፋይናንሳውን ማሕበራውን ፈተናታት እናጋጠመን ከም ዝኾነ ተገሊጹ ዘሎ ካብ ዘባዊ ጎንፅታት ክመጽእ ዝኽእል ጸጥታዊ ስጋኣትን ዋሕዚ ስደተኛትን ንምግጣም ትዳሎ ዘላ ጎረቤት ኢራን ዝኾነት ቱርኪ ንኻልኣይ ግዜ ወለድ ብምንካይ ንምርግጋእ ስጉምትታት ክትወስድ ዝሓሰበቶ መደብ ከተሰጋገር ከም ዝተገደደት ሮይተርስ ጸብጺቦም ካብ ዜና ወጻኢ ድማ ኣብ ልዕሊ ኢራን ዝካየድ ዘሎ ወታደራዊ ወፍሪ ቀስ ብቐስ ከም ዝካየድ ፕሬዚዳንት ኣሜሪካ ዶናልድ ትራምፕ ፍንጭ ሂቦም ተባሂሉ እቶም ፕሬዚዳንት ኣብ ዝሃብዎ መግለጺ ኣሜሪካ ውግእ ዓቕሚ ኢራን ብምድኻም ነቲ ኩናት ክትዛዝሞ ከም እትሓስብ እዮም ገሊጾም ዘሎም ኣሜሪካ ዕላምኣ ንምዕዋት ኣብ ጫፍ በፂሓላ ዝበሉ እቶም ፕሬዚዳንት ሃገሮም ኣብ ልዕሊ ኢራን እትገብሮ ዘላ ወፍሪ ቀስ ብቐስ ክትንክዮ እያ ኢሎም እንተኾነ ግና ኣሜሪካ ነቲ ወፍሪ ኣብ እተካይደሉ እዋን ካልኦት ወሽመጥ ሆርሙዝ ዝጥቀማ ሃገራት ድሕንነት እቲ መስመር ኣብ ምርግጋጽ ሓላፍነተን ክዋፅኣ ከም ዝግባእ ኣገንዚቦምሎም ኣሜሪካ ናብ ኢራን ሓይሊ ምድሪ ንምውፋር ዝርዝር ትልምታት እናውፀት ከም ዝኾነት ብምሕባር ሃገሮም ስምምዕ ምቁራጽ ተኹሲ ከም ዘይትደልውን እቶም ፕሬዚዳንት ሓቢሮም ክቡራት ተመልከቲ ማዕድ ዜና ቅድሚ ምዛምና ቀንዲ ዜናታት ዝዕለት ከዘኻኽረኩም ዋና ዳይሬክተር ግልጋሎት ብሔራዊ ድሕንነት ኣምባሳደር ሬድዋን ሁሴን ሰብ ሞያ መራኸብቲ ሓፋሽ ብሔራዊ ረብሓታት ንምሕላው ብትኹረት ክሰርሑ ይግባእ ኢሎም እስላማዊ ስልጣነታት ኣብ ህንፀት ሃገረ መንግስቲ ዝነበሮም እጃም ዝለዓለ ምንባሩ ተመራመርቲ ታሪክ ሓቢሮም ካብ ዜና ወጻኢ ኣብ ልዕሊ ኢራን ዝካየድ ዘሎ ወታደራዊ ወፍሪ ቀስ ብቐስ ከም ዝካየድ ፕሬዚዳንት ኣሜሪካ ዶናልድ ትራምፕ ፍንጭ ምሃቦም ተገሊጹ باكس تبلكتي مع زينة بزيزازم سلامك تالكم أزينا نمسجن سلام